ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ነቲ 1 ሓምለ ብወግዒ ዝፍልም ዙር ፈረንሳ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። መበል 110 ዓመተ ውድድር ዙር ፈረንሳ ንኽጅምር ናይ መዓልታት ዕምሪ ተሪፍዎ ኣሎ። እዚ ንሰለስተ ሳምንታት ዝኸይድ ውድድር 1 ሓምለ ኣብ ስጳኛዊት ከተማ ቢልባኦ ፈሊሙ፣ 23 ሓምለ ኣብ ጎደናታት ከተማ ፓሪስ ክዛዘም እዩ። ኣብዚ ውድድር 18 ናይ ወርልድ ቱር ክለባት፣ ክልተ ኣብ ዝሓለፈ ዓመተ ስፖርት ኣብ ናይ ፕሮ ዝሓሸ ነጥቢ ዝሓዛን ክልተ ክለባት ድማ ብኣካየድቲ ናይቲ ውድድር ዝተዓደማን ክለባት ብድምር 22 ጋንታታት ህላውነተን ኣብዚ ውድድር ኣረጋጊጸን ኣለዋ። ኣብዚ ንሰለስተ ሳምንታት ዝቕጽል ውድድር ተቐዳደምቲ ብድምር 3404 ኪሎ ሜትር ክጓዓዙ እዮም። ካብዘን መድረኻት ሽዱሽተ ኣብ ሰጣሕ ጎልጎል ዝካየዳ መድረኻት፣ ሽዱሽተ ኣብ ማእከላይ ቅርጺ መሬት ዝካየዳ መድረኻት፣ ሸሞንተ ድማ ኣብ ተረርቲ ዓቐበታት ዝካየዳ ውድድራት ክሰላሰል እንከሎ፣ ሓንቲ መድረኽ ድማ ማለት መበል 16 መድረኽ ተቐዳደምቲ 22 ኪሎ ሜትር ዝርሕቀታ ናይ ውልቂ ናይ ግዜ ውድድር ከካይዱ እዮም። ኣብዚ ውድድር ተቐዳደምቲ ክልተ ናይ ዕረፍቲ መዓልትታት ክህልዎም እዩ። ዕለት 10ን 17 ሓምለን ድማ ተቐዳደምቲ ዘዕርፉለን መዓልትታት ክኾና ተወሲነን ኣለዋ። ኣብዚ ናይ ሎሚ ዓመት ዙር ፈረንሳ ኣብ መንጎቶም ዝሓለፈ ዓመት ቀንዲ መተሃለኽቲ ኮይኖም ዝቐረቡ ዴንማርካዊ ጆናስ ቪንጌጋርድን ስሎቫንያዊ ታዴጅ ፖጋቻን ዓቢ ምትህልላኽ ክረአን ካብ ክልቲኦም ተቐዳደምቲ ዕዉት ዙር ፈረንሳ 2023 ናይ ምዃን ተኽእሎ ከም ዘለዎን ዝተፈላለያ ማዕከናት ዜና ብሽክለታ ይጠቕሳ። መርበብ ሓበሬታ ፕሮ ሳይክሊንግ ስታትስ ኣብዚ ውድድር ዝሳተፉ ተቐዳደምቲ ኣብ ዘድምዕሉ ዓውዲ ብዝርዝር ክትገልጾም ፈቲና ኣላ። ኣብ ናይ ግዜ ወይ ድማ ኣብ ናይ GC ውድድር ዴንማርካዊ ጆናስ ቪንጌጋርድ፣ ብሪጣንያዊ ኣዳም ያተስ፣ ዴንማርካዊ ማቲያስ ኬልሞንስ፣ ስሎቬንያዊ ታዴጅ ፖጋቻ፣ ስጳኛዊ ሚካኤል ላንዳ፣ ፈረንሳዊ ቲቦ ፒኖ፣ ፈረንሳዊ ዴቪድ ጋውዱ፣ ስጳኛውያን ፔሎ ቢልባኦን ኤንሪክ ማስን፣ ፈረንሳዊ ሮማን ባርዴ፣ ደቡብ ኣፍሪቃዊ ሉዊስ መንቲጀስ፣ ኣሜሪካዊ ማቲዮ ጆርጊንሰን፣ ኣውስትራልያውያን ጀይ ሂንድለይን ቤን ኦኮነርን፣ ኣሜሪካዊ ሳይሞን ያተስ፣ ስጳኛዊ ካርሎስ ሮድሪገዝ፣ ኮሎምቢያዊ ሪጎበርቶ ኡራን፣ ኢጣልያዊ ጁልዮ ቺኮነ፣ ኦስትርያዊ ፌሊክስ ጋል፣ እንግሊዛዊ ቶማስ ፒድኮክ፣ ፈረንሳዊ ጉላመ ማርቲንን ካልኦትን ንብጫ ማልያ ንምዕታር ክቃለሱ እዮም። ኣብ ናይ ነጥቢ ኤርትራዊ ቢንያም ግርማይ፣ ሆላንዳዊ ዲላን ግሪኖቬገን፣ ዴንማርካዊ ማድስ ፔደርሰን፣ ቤልጁማዊ ያስፐር ፊሊፕሰን፣ ሆላንዳዊ ፋቢዮ ጃኮብሰን፣ ኣውስትራልያዊ ካሌብ ኤዋን፣ ቤልጁማዊ ጆርዲ ሚውስ፣ ፈረንሳዊ ብሪያን ኮካርድ፣ ኖርዌጃዊ ኣሌክሳንደር ክሪስቶፍ፣ ቤልጁማዊ ዎንት ቫን ኣርት፣ ፈረንሳዊ ኣክሰል ዚንገል፣ እንግሊዛዊ ማርክ ካቨንዲሽ፣ ስሎቫኪያዊ ፔተር ሳጋን፣ ሆላንዳዊ ማቲው ቫንደርፖልን ፈረንሳዊ ክሪስቶፈር ላፖርተን ንቀጠልያ ማልያ ዝቃለሱ ተቐዳደምቲ እዮም። ከም ስሎቫኪያዊ ታዴጅ ፖጋቻ፣ ዴንማርካዊ ጆናስ ቪንጌጋርድ፣ ስጳኛዊ ኤንሪክ ማስ፣ እንግሊዛዊ ኣዳም ያተስ፣ ዴንማርካዊ ማቲያስ ኬልሞንሰ፣ ቤልጁማዊ ዎንት ቫን ኣርት፣ ፈረንሳውያን ሮማን ባርዴትን ዴቪድ ጋውዱን ቲቦ ፒኖትን፣ ስጳኛዊ ሚኬል ላንዳ፣ ኣውስትራልያዊ ጀይ ሂንድለይን ማልያ ኣንበሳ ዓቐብ ዝወዳደሩ ተቐዳደምቲ ክኾኑ እንከለዉ፣ ከም ስቴፋን ኩንግ፣ ፈረንሳዊ ሬሚ ካቫግና፣ ቤልጁማዊ ዎንት ቫን ኣርት፣ ስሎቫኪያዊ ታዴጅ ፖጋቻ፣ ዴንማርካዊ ጆናስ ቪንጌጋርድ፣ ዴንማርካውያን ማቲያስ ኬልሞንሰን ሚኬል በርግን ድማ ኣብዚ ውድድር እቲ ህልው ናይ ውልቂ ናይ ግዜ ውድድር ንኽዕወቱ ብቐዳምነት ተሓጽዮም ዝርከቡ ተቐዳደምቲ እዮም። ካብዚ ቀጺልና ገለ ሓቅታት ብዛዕባ ዙር ፈረንሳ ከነቕርብ። ጆኣኪም ኣንኮይቲ፣ ኤዲ መርክስ፣ በርናርድ ሂናውልትን ሚጌል ኢንዱሪያን ንዙር ፈረንሳ ሓሙሽተ ግዜ ብምዕዋት ክብረ ወሰን ሒዞም ዝርከቡ ተቐዳደምቲ እዮም። ብሪጣንያዊ ክሪስ ፍሩም ድማ ብኣርባዕተ ዓወታት ኣብ ካልኣይ ተርታ ተሰሪዑ ዘሎ ተቐዳዳማይ እዩ። ቤልጁማዊ ኤዲ መርክስን እንግሊዛዊ ማርክ ካቨንዲሽን 34 ናይ መድረኽ ዓወታት ብምምዝጋብ ክብረ ወሰን ናይዚ ውድድር ጨቢጦም ዝርከቡ ተቐዳደምቲ እዮም። ኣብ ዝሓለፉ እዋናት ድሕሪ ምዝዛም እዚ ዓመተ ስፖርት ካብ ኮረሻ ብሽክለታ ጠቕሊሉ ክፋኖ ምዃኑ ዝሓበረ ማርክ ካቨንዲሽ፣ ናብዚ ናይ መወዳእታ ናይ ግራንድ ቱር ውድድሩ ምስ ጋንታ ኣስታና ኮይኑ ክወዳደር እዩ። ካቨንዲሽ ኣብዚ ውድድር ንሓንቲ ዕላማ እዩ ክኣቱ፣ ናይ መድረኽ ዓወት ንምምዝጋብ። ካቨንዲሽ ሓንቲ ናይ መድረኽ ዓወት ምስ ዝጎናጸፍ ምስ ኤዲ መርክስ ብምዃን ሒዝዎ ንዝርከብ ዝበዝሐ ናይ መድረኽ ዓወት ተዓዊቱ ናይ ብሕቱ ክገብሮ እዩ። በርናርድ ሂናውልት ብ28 ናይ መድረኽ ዓወታት ንኤዲ መርክስን ማርክ ካቨንዲሽን ተኸቲሉ ኣብ ካልኣይ ተርታ ተሰሪዑ ዘሎ ተቐዳዳማይ እዩ። ስሎቫኪያዊ ናይ ሽኳ ተቐዳዳማይ ፔተር ሳጋን ንቀጠልያ ናይ ነጥቢ ማልያ ሸውዓተ ግዜ ክዕወተላ ብምኽኣሉ ልዕሊ ዝኾነ ተቐዳዳማይ ጸብለል ኢሉ ዝርከብ ተቐዳዳማይ እዩ። ዛቤል ኤሪክ ብ6 ካልኣይ፣ ኪሊሲን ድማ ብ4 ነጥቢ ቀጠልያ ማልያ ዓወታት ሳልሳይ ተርታ ሒዙ ዝርከብ ተቐዳማይ እዩ። ኣባል ቤልጂማዊት ጋንታ ኢንተርማርሼ ዋንቲ ሰርከስ ቢንያም ግርማይ ንኦሎምፒካውያን ተቐዳደምቲ መርሃዊ ቅዱስን ዳንኤል ተኽለ ሃይማኖትን ከምኡውን ንናትናኤል ብርሃነ ተኸቲሉ ሳልሳይ ኤርትራዊ ኣብ ዙር ፈረንሳ ክሳተፍ በቒዑ ዘሎ ተቐዳማይ እዩ። ዳንኤል ተኽለ ሃይማኖት ኣብ 2015 ከምኡውን ኣብ 2016፣ መርሃዊ ቅዱስ ኣብ 2015፣ ናትናኤል ብርሃነ ድማ ኣብ 2019 ምስ ናይቲ ግዜ እቲ ክለባቶም ብምዃን ኣብቲ ኣብ ደረጃ ቅድድም ብሽክለታ ኣብ ቅድሚት ዝስራዕ ቱር ድ ፍራንስ ተሳቲፎም ከም ዝነበሩ ዝዝከር እዩ። ኣብ ዙር ፈረንሳ እቲ ዝበለጸ ደረጃ ብኤርትራዊ ተቐዳማይ ዝተመዝገበ ሻውዓይ ደረጃ እዩ። ኦሎምፒካዊ ተቐዳማይ ዳንኤል ተኽለ ሃይማኖት ኣብ 2015 ከምኡውን ኣብ 2016 ኣከታቲሉ ኣብዚ ውድድር ኣብ ዝተሳተፈሉ እዋናት ክልተ ግዜ ሻውዓይ ደረጃ ሒዙ ውድድሩ ከም ዝፈጸመ ዝዝከር እዩ። እዚ ናይ ዳንኤል ክብረ ወሰን ኣብዚ ዓመተ ስፖርት ብቢንያም ግርማይ ናይ ምስባር ተኽእሎ ክህልዎ ከም ዝኽእል ስድራ ቤት ቅድድም ብሽክለታ ኤርትራ የረድኡ። ቢንያም ግርማይ ኣብዚ ውድድር ንቤልጂማዊት ክለቡ ኢንተርማርሼ ዋንቲ ሰርከስ መሪሑ ናብዚ ውድድር ከም ዝኣቱ ኣቐዲሙ ተሓቢሩ እዩ። ዝሓለፈ ዓመት ኣብ ጂሮ ዲ ኢታልያ ንፈለማ ግዜ ኣብ ናይ ግራንድ ቱር ውድድሩ ተሳቲፉ ፋልማይ ጸሊም ኣፍሪቃዊ ናይ መድረኽ ዓወት ዝተጎናጸፈ ዝብል ክብሪ ዝረኸበ ቢንያም ግርማይ፣ ክለቡ እውን ኣብዚ 1 ሓምለ ዝፍልም ዙር ፈረንሳ ኣብ ልዕሊኡ ልዑል እምንቶ ከም ዘለዋ እዩ ዝንገር። ስፖርቲንግ ዳይሬክተር ክለብ ኢንተርማርሼ ዋንቲ ሰርከስ ኣይከ ቪስቢክ ንዕማማት ቢንያም ግርማይ ኣብ ዙር ፈረንሳ ኣመልኪቱ ኣብ ዝሃቦ ሓሳብ፣ ቀዳማይ ስራሕ ቢንያም ግርማይ ኣብ ዙር ፈረንሳ ናይ መድረኽ ዓወት ምምዝጋብ እዩ። ነዚ ክውን ንምግባር ድማ ኣብ ዝሓለፈ ግዜያት ናይ ቅጽበታዊ ውድድር ልምምዳት ከነካይድ ጸኒሕና ኢና። ካብዚ ብተወሳኺ ቢንያም ግርማይ ምስ ብሉጻት 10 ዝዛዝመሉ መንገዲ ከነናዲ ኢና። ኩሉ ካባና ዝድለ ሓገዝ ድማ ከነበርክተሉ ድልዋት ኣለና ክብል ገሊጹ ነይሩ። ቢንያም ግርማይ ኣብ ዝሓለፉ እዋናት ንምስታፉ ኣብ ዙር ፈረንሳ ኣመልኪቱ ኣብ ዝሃቦ ሓሳብ፣ ኣብ ዙር ፈረንሳ ምስታፍ ንዓይ ኮነ ንሃገረይ ኤርትራ ዓቢ ኣጋጣሚ ክብል ገሊጹ ነይሩ። ጋንታ ኢንተርማርሽን ተቐዳደምቲ ቢንያም ግርማይ፣ ፈረንሳዊ ሊልያን ካልሜጃን፣ ፖርቱጋላዊ ሩይ ኮስታ፣ ደቡብ ኣፍሪቃዊ ሉዊስ መንቲጀስ፣ ፈረንሳዊ ኣድሪያን ፔቲት፣ ኒውዚላንዳዊ ዲዮን ስሚዝ፣ ሆላንዳዊ ማይክ ቲዩኒሰንን ጀርመናዊ ጆርጅ ዝመርመንን ሓቒፋ እያ ኣብዚ ውድድር ክትጽመድ። ቢንያም ግርማይ ኣብዚ ዓመተ ስፖርት ኣብ 27 ናይ ውድድር መዓልታት ክጽመድ እንከሎ፣ ብድምር 4313 ኪሎ ሜተር ድማ ተጓዒዙ። ብዘይካዚ ቢንያም ግርማይ ኣብዚ ዓመተ ስፖርት 430 ናይ UCI ነጥቢ ኣኪቡ ኣሎ። ቢንያም ግርማይ ኣብዚ ዓመተ ስፖርት ኣብ ክልተ ኣጋጣሚታት ናይ መድረኽ ዓወት ተጓናጺፉ እዩ። ብ1 ለካቲት ኣብ ቀዳማይ መድረኽ ቮልታ ኮሚኒታ ቫለንሽያ፣ 12 ሰነ ድማ ኣብ ካልኣይ መድረኽ ዙር ስዊዝ ንምኩራት ናይ ቅጽበታዊ ውድድር ተቐዳደምቲ ረቲዑ ናይ መድረኽ ዓወታት ኣመዝጊቡ እዩ። ንመወዳእታ ግዜ ኣብ ዙር ፈረንሳ ተጸሚዱ ዝጸንሐ ቢንያም ግርማይ፣ ድሕሪ ሞት ተቐዳዳማይ ባሕሬን ቪክቶሪየስ ጂኖ ማዳር ምስ ጋንትኡ ካብቲ ውድድር ከም ዘንሰሓበ ዝዝከር እዩ። ቢንያም ግርማይ ኣብቲ ብዓወት ዓወት ኣማን ዝተፈጸመ ቻምፒዮን ኤርትራ ክሳተፍ ትጽቢት ተገይሩሉ እኳ እንተነበረ፣ ኣብ መንጎ ቻምፒዮን ኤርትራን ዙር ፈረንሳን ዝካየደሉ ዕለት ተቐራራቢ ብምዃኑ ድማ፣ ብፍቓድ ሃገራዊ ፌደሬሽን ብሽክለታ ኤርትራ ካብቲ ውድድር ከም ዝበኾረ ይዝከር። ኣብ ዝሓለፉ 10 ዓመታት ንዙር ፈረንሳ ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2012 ኣባል ጋንታ ስካይ ብሪጣንያዊ ብራድሊ ዊግንስ፣ ኣብ 2013 ኣባል ጋንታ ስካይ ብሪጣንያዊ ክሪስ ፍሩም፣ ኣብ 2014 ኢጣልያዊ ኣባል ኣስታና ቪቸንዞ ኒባሊ፣ ካብ 2015 ክሳብ 2017 ኣባል ጋንታ ስካይ ዝነበረ ብሪጣንያዊ ኣባል ጋንታ ስካይ ክሪስ ፍሩም ኣከታቲሉ ንሰለስተ ዓመታት ተዓዊቱ ኣሎ። ኣብ 2018 ኣባል ጋንታ ስካይ ብሪጣንያዊ ጌራን ቶማስ፣ ኣብ 2019 ኣባል ኢኒዮስ ኮሎምቢያዊ ኢጋን በርናል፣ ካብ 2020 ክሳብ 2021 ስሎቬንያዊ ኣባል ጋንታ ሕቡራት ኢማራት ዓረብ ታዴጅ ፖጋቻ ንክልተ ዓመታት ኣከታቲሉ ተዓዊቱ ኣሎ። ዝሓለፈ ዓመት ንመበል 109 ግዜኡ ኣብ ዝተኻየደ ውድድር ድማ ዴንማርካዊ ጆናስ ቪንጌጋርድ ከም ዝተዓወተሉ ይዝከር። ኣብ ዝሓለፈ መዓልታት ዝተፈላለያ ሃገራት ዓለም ናይ ሃገረን ናይ ቻምፒዮን ውድድር ኣካይደን ነይረን። ካብዚ ቀጺልና ኣብ ቅድድም ብሽክለታ ጽቡቕ ስም ንዘለወን ሃገራት ብምጥቃስ ቻምፒዮን ሃገሮም ብምዃን ብባንዴራ ሃገሮም ዝወቀበ ማልያ ክለባቶም ለቢሶም ዝወዳደሩ ተቐዳደምቲ ክንዝርዝር ኢና። ቻምፒዮን ኤርትራ ዓወት ኣማን፣ ቻምፒዮን ሃንጋሪ ኣትያ ቫልተር፣ ቻምፒዮን ሰርቢያ ዶሳን ራጆቪች፣ ቻምፒዮን ኣልጀርያ ዓብደልረኡፍ ቢንጋዩ፣ ቻምፒዮን ኢስቶንያ ካርል ፓትሪክ፣ ቻምፒዮን ካዛኪስታን ኣሌክሰይ ሉሴንኮ፣ ቻምፒዮን ካናዳ ኒኮላስ ዙኮውስኪ፣ ቻምፒዮን ላክሰምበርግ ኣሌክስ ክሪሽ፣ ቻምፒዮን ቼክ ሪፓብሊክ ማቲያስ ቫሴክ፣ ቻምፒዮን ፖርቱጋል ኢቮ ኦሊቬራ፣ ቻምፒዮን ስዊዘርላንድ ማርክ ሂርሺ፣ ቻምፒዮን ኣየርላንድ ቤን ሄሊ፣ ቻምፒዮን ሕቡራት መንግስታት ኣሜሪካ ኩዊን ሲሞንስ፣ ቻምፒዮን ስሎቫኪያ ማቱስ ስቶጄክ፣ ቻምፒዮን ኖርወይ ፍረደሪክ ደቨርሰን፣ ቻምፒዮን ስሎቬንያ ታዴጅ ፖጋቻ፣ ቻምፒዮን ጀርመን ኣማኑኤል ቡችማን፣ ቻምፒዮን ዴንማርክ ማቲያስ ኬልሞንሰ፣ ቻምፒዮን ዓባይ ብሪጣንያ ፍረድ ራይት፣ ቻምፒዮን ፈረንሳ ቫለንቲን ማዳውስ፣ ቻምፒዮን ስጳኛ ኦየር ላዝካኖ፣ ቻምፒዮን ቤልጅየም ሬምኮ ኤቨነፐል፣ ቻምፒዮን ሆላንድ ዲላን ቫን ባርለ፣ ቻምፒዮን ኢጣልያ ሲሞኔ ቫሌስኮ ኣብ ዝሓለፉ መዓልታት ቻምፒዮን ናይ ሃገሮም ክኾኑ ዝበቕዑ ተቐዳደምቲ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።